ከድና ገንበርካ ከንቁረካ እየ፣ ገንበረይ ክተንቁረኒ። ካዚ ተኣምር ኣነ ንስኻን ናይ ደም ኢና በስ። ኣነ ንስኻንስ ብደም ኢና ንዳለ። ኦኬ፣ ሕጂ ኣነ ንስኻን ብደም እንድሕር ኮይና ንዳላለ ኣብ ግንባር ጽቡቕ ኣለኻ። ኣብ ግንባር በብረትካ ሒዝካ ምቅትታል ዘሎ እዩ። ማለትሲ ዝሓለፈ ታሪኽ እውን ርኢና ኢና። ኣብዚ ስደት ከ ምቅትታል ትድግፎ ኢኻ ማለት እዩ? ናይ ደም ዋላ ብስደት ሲ ሕጂ ከይተውፅኣኒ ግን ክዛረበካ። ኣይ፣ ኖ፣ ኖ። ዝሓን ርግእ ኢልካ ተዛረብ። ኣነ የውፅኣካኒ። ኣብዚ ስደት እውን ምቅትታል ትድግፎ ኢኻ። እንተተራኺብና ገለ ዕድል ተተረኺቡስ በቃ ትቀትለንስ ድሉው እዩ። ንዓይ ድዩ ንስናኹም ናተይ ዕላማ ዘለዎም ብሓፈሻ? ኦኬ። ሕጂ እንታይ ክብለካ ይደሊ መስለካ ዘርሰናይ ዓርከይ? መጀመርታ ኣብዚ ኤውሮጳ እዚ ቃልሲ ናይ ብርጌድ ንሓመዱ ክጅምር ንስኻን እዚ ኣወል ስዒድ ዝበሃልን ኣብ ሽወደን ኮንኩም ለለዋ ለይብላ ክትብል ንስኻ ብክራር ንሱ በታ ማይክሮፎን ገይሩ ሙሉእ መዓልቲ ውዒልኩም ሓዲርኩም ስቕ ኢልኩም ሰብ። ንሆላንድ ንመፀኩም ኣለና ኣብኡ ኣለኹም እቶም ፃሕሊ ሰበርቲ ናይ ወያነ እዞም ፃሕልና ኣልመጥቲ ፃሕሊ ናይ ወያነ እንዳበልኩም ንሆላንድ ከይድኩም ተበጊስኩም ኣብኣ ኸ ከሊኦምኩም በዚኣ ጀሚርኩም ማታ ብርጌድ ንሓመዱ። እዚ ኩሉ ናይ ብርጌድ ንሓመዱ ጀሚሩ ዘሎ ኩናት ዋላ እቲ ጉዳይ ረሲኑ እንተፀንሐ ኣበገስቲ ናይዚ ጉዳይ ንስኻ ኣወል ስዒድ እዚ መን ኢኻ ትብሎ እዚ መን ኢኻ ትብሎ ኖርወይ ዝቕመጥ ዘሎ ቀደም ናይ ደምሓኤ ነይረ ተቃዋማይ ነይረ ዝብል ዓብዩ ዘሎ ሰብኣይ ንሱን ኮይንኩም እቶም ካብ ኤርትራ ዝመፁ እንታይ እዮም ዝበሃሉ ጉጅለ ባህሊ ኮይንኩም ንስኻትኩም ኢኹም ጀመርቲ ናይዚ ጉዳይ። ስለዚ እዚ ጉዳይ ከምዚ ተጀሚሩ ከምዚ መስከንከን ደልዮ ኣይኮነን። ኩናት እንተኮይኑ ኩናት እዩ። ሕጂ ከዓ ሎማዓንቲ ካብኡ ዝጀመረ ካብታ መዓልቲ ንሳ ናይ ሽወደን ፌስቲቫል ዝጀመረት ኣብ ሞት ምብፃሕ ኣብ ምቅትታል በፂሕና ኣለና ክሳብ ሕጂ ማለት እዩ። ስለዚ ዘርሰናይ ዓርከይ እንታይ ክብለካ ደሊ ተኽኢልኩም እቶም ሜድያታት ሒዝኩም ዘለኹም ኣብዚ ስደት ከምዚ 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 ገለ ዝበሃል የለን። እንተ ትኽእል ተኮይንካ ንስኻ ብፍላይ ማለት እዩ ንስኻ ብፍላይ ምክንያቱ ደለይቲ ፍትሒ እንታይ ኢና ትፈልጥ ኢኻ። እንታይ ነርካ ትማሊ ፅቡቅ ጌርካ ትፈልጥ ኢኻ። እንታይ እዮም ሻዕብያ ትፈልጦም ኢኻ። ልዕሊ ሻዕብያ ኢኻ እውን ነርካ ንስኻ ንባዕልኻ እንታይ እዮም ህግደፍ ትፈልጦም ኢኻ። ብዝኾነ ይኹን ከይድካ ኣለኻ ንነብስኻ ኣብ ደም ኣይተእትዋ። ምክንያቱ ዝሓልፍ ስርዓት እምበር ዝነብር ስርዓት የለን። ዋላ እዚ ሕጂ ብርጌድ ንሓመዱ ተዓዊቱ ሕጂ ከረዳእካ። ሕቶ ክሓተ ዘእሰናይ ሕቶ ንእሽቶ ክሓተ ምስ ክማል ኣማን። ሓንሳብ ሓንሳብ ክሕተት ምስ ካልእ ሰብ ኣይዛረብን እየ። ወርደልካ ምሳኻ እምበር ዘርሰናይ ምስ ካልእ ሰብ ኣይዛረብን። ሓንሳብ ሕጂ ዝሓልፍ ስርዓት እምበር ዝሓልፍ ህዝቢ የለን እወ ንፈልጥ። ሕጂ ክትፈልጦ ዘለካ ነገር ከዓ ኣፈራሪሕካ ድዩ በዚ ትኸዶ ዘለካ መንገዲ ድዩ ከዓ ንማንም ሰብ ክሳዱ ክትቆፅዮ ትኽእልን ኢኻ። ሕጂ ንሕና ኣነን ኣወል ስዒድን ኢና ጀሚርናዮ፣ እታ መፅያ ዝነበረት ጉጅለ ባህሊ እያ ጀሚራቶ። እዚ ግደፎ፣ ዘለዋ ዘይብላ ፅባሕ እውን ክንብል ኢና። ፅባሕ ክትፈልጥ ዘለዋ ዘይብላ ከምኡ ገይሩ እዩ ዓሊሞም ህዝባዊ ግንባር ፅባሕ እውን ክንብል ኢና። ዘለዋ ዘይብላ ንወያነ ኢና ኢልናዮ እምበር ንዓኻ ኣይበልናካን። ድሕሪ ኤርትራ ኮይንካ ፅናሕ ሓንሳብ ሓንሳብ ከምቲ ስማዕ ሓንሳብ ሓንሳብ እንድሕር ከምኡ ኮይኑ ውረድ። ኣነ ኣብዚኣ ዝኣተወ ሰብ ምሳይ ክዛረብ። ኣነ ኮንኩን ዝዛረብ ዘለኹ ሚት ዶ ክገብረልካ ካልእ ሰብ እዩ። ሕጂ ዘለዋ ዘይብላ ወያነ ከምዚኣ ህወሓት ከምዚኣ ምባል ሕጂ እውን ክንብል ኢና። ታሪኽና እዩ ዘለዋ ዘይብላ ገይሩ እዩ ዓሊምዎም ኣያና ታሪኽና እዩ ክንብል ኢና። ንህወሓት ኢና ከምኡ ኢልናዮ እምበር ንዓኻ ኣይበልናካን። ንህወሓት እዩ ከምኡ ተባሂላ እምበር ንማንም ሰብ ኣይተባህለን። ስለ ህወሓት ከምኡ ዝተባህለ ንዓኻ ዘንኮርኩረካ እንተልዩ ሕጂ ከዓ ናይ ሓንቲ ኣባል ህወሓት ስእሊ ጌርካ ምምፃእኻ እንተ ውሽጥኻ DMK እንዳባጉና ናብ ህወሓት ቀይሩካ እንተ ዓፅመ ስጋኻ ትቒልካ ነድወ ዓደይ ትብለና ኣለኻ ስስ ገይሩ ዋና ነቲ ሓደ ኣብ ላዕሊ ዘሎ ኣምላኽ ንግደፎ። እዚ ክንፈልጥ ኣለና። እንተዘየለ ግን እዚ ናይ ደም ጉዳይ ደም ብቓል በዚ ዝገብሮ ዘለኹ ቃልሲ ሃገራውነት ምኽባረይ ደም እንድሕር ኮይኑ ዝስምዓካ ኮይኑ ደም ይኹን። ደም ማለት ከምዚ ሕጂ ናብ ኣዳራሽ ተዓዳዲምኩም ከድኩም ሰብ ክትጥሕርዎ ትደልዩ ዘለኹም ኣብኡ ትሃርምዎ ዘለኹም ሰብ ክንደይ ሰብ ኮ ምተቐትለ ኣምላኽ ሓልይዎ እምበር ኣብ ኣሜሪካ ዓብዪ ሰብኣይ ብኩርሲ ዕልው ኢልኩሞ መይቱ ማለት እዩ። ኣብ ሽወደን ክንደይ ሰብ ሃሪምኩም ክንደይ ሕክምና ደቂሱ መይቱ ማለት እዩ። ኣብ ጀርመን ክንደይ ሰብ ተሃሪሙ መይቱ ማለት እዩ። ሎሚ ከዓ ኣብ እስራኤል ንሰምዕ ኣለና። ነዚ ተደቅሶ ክትሓስብ ኣለካ እምበር እዚ ቃልሲ እዚ ተዘይገዲፍካዮ ካብ ደም ክትድሕን ውፃእ እንድሕር ኢልካኒ መሊሰ እየ ዝኣትዎ ኣነ። ኤርትራዊ መሊሱ እዩ ዝኣትዎ። ስለዚ ትግራይ ተፀሪፉ፣ ህወሓት ተፀሪፋ፣ ቃል ጌታቸው ይድገመኒ ፀኒሑ ሕጂ። ቃል ጌታቸው ረዳ ነዚ ቃልሲ እዚ ንምብዳህ ምስ ዲያብሎስ ዓሪኽና ዋላ እዚ ቃልሲ ክንቅፅሎ ኢና ይብል ነይሩ። እቲ ቅድሚ 2 ዓመት ቅድሚ ዓመትን ገለን ንሱ ኢኻ ትደግም ዘለኻ። ሕጂ ብከምዚ ኣይኺደናን እቲ ጉዳይ ክገፍሕ እምበር ኣይኺደናን እዩ። ከኺደና ኢልካ ኣይትሕሰብ፣ ዛንዛን ኢልካ ክትተርፍ ተዘይኮይኑ፣ ሓደ ነገር ክፍጠር ተዘይኮይኑ እዚ ኣይትኸይድን ኢኻ። በርከ እንዳበርሃልና ይመፅእ ኣሎ። ወዲ በራኺ እንዳበርሀ ይመፅእ ኣሎ። ሕጂ ይፍከር ኣሎ። ንኩልና ንኩልና። ንዓኒ ወዲ በራኺ ክርዳእኒ ፈትን። እንዳበርሀ እዩ ዝበርህ ዘሎ። ተጋሩ ትበሉና፣ ተጋሩ ይኮናን ዝበሃል ዘረባ ነይሩ። ሕጂ ከዓ ተግህድዎ ኣለኹም። ኦኬ፣ እቲ ምግሃድ እውን ፅቡቅ እዩ። እቲ ህዝቢ እውን ክርደሎ ዋላ ንሕና ንብል ኢና። እወ ተጋሩ እኮ ኣይኮኑን ዓፅሞም ስግኦም፣ ደቂ ዓድና ኣለዉ፣ ደቂ ሓወቦና ኣለዉ። ግን እቲ ተሓሳስቦም እዩ ተግሪሩ ዘሎ ዝብል ኣዘራርባ ነምፅእ ኢና። ሕጂ ግን ዓፅሚ ስጋ ኤርትራዊ ክትኮን ትኽእል ኢኻ። ኣነ ዝፈልጦም ብዙሓት ኤርትራውያን ኣለዉ ዓፅሚ ስግኦም። ኣተሓሳስቦም ከምዛ ንስኻ ትሓስባ ዘለኻ ከምዛ ናትካ እንድሕር ኮይኖም ግን ከምቲ ንወራር ባድመ ደው ኢልና ቆምና ዝመከትናዮ ነዚ ናትኩም ስነ ሓሳብ ከዓ ከይንቕተል እንዳተኸላኸልና ኣብ ደም ከይንኣቱ እናተጠንቀቕና ኤርትራውነትና ደው ኢልና ከነውሕስ ኢና። ፕሮፋይል እንገብሮም ከዓ ቆፂርካ ዘይውድኡ ማእለያ ዘይብሎም ጀጋኑ ስለ ዘለውና እቶም ጌርኩሞም ዘለኹም ፕሮፋይል ርሑስ ፕሮፋይል ይግበረልኩም፣ ርሑስ ጀጋኑ ይግበረልኩም። ሕማቅ ክንዛረብ ኣይንደልን። እዚኣ እያ። ስለዚ መመገደዳ ፈሊጥና ኣለና። ፅቡቅ ሓሳብ እዩ። ተረዳዲእና። ሕጂ ናይ መወዳእታ ንእሽቶ ክብለካ እሞ ክወርደልካ እዩ ሰናይ ዓርኪ። ሓሳብካ ግን ክዛረቦ ዶ? ኖ ኖ ኖ፣ ኣነ ምስ ካልእ ሰብ ኣይዛረብን እየ እኮ ኢለኩም። ኣነ ዘርእሰናይ እየ ክዛረብ ኣትየ። ተደሊኹም ብድሕረይ ደስ ዝበለኩም ርእይቶ ሃቡ። ኦኬ፣ እንታይ ክብለካ ደልየ መስለካ? እቲ ናይ መወዳእታ ንስኻ እንታይ ትፈልጥ ኣለካ መሲሉካ? እኮ ስነ ሓሳብ ኢኻ ክትወርድ እንድሕሪ ፀሊእካዮ ክትወርድ ጥራይ ዘለካ። ምክንያቱ ሓሳቡ ይዛረብ ንስማዓዮ፣ ንሕና እውን ክንሰምዕ ንደሊ ኢና። እንድሕር ፀሊእካያ ውረድ። Thank you። ኣነ ክንሰምዕ ንደሊ ኢና። ወዲ በራኺ። እወ። እዋ ሕጂ እንታይ ክብለካ ዝደሊ መሲሉካ? እቲ ናይ መወዳእታ ዘርእሰናይ ዓርከይ፣ ንስኻ ብዳውን ዳውን ኢኻ ትፈልጦ ቃልሲ። ዳውን ዳውን ከሎ ኢኻ ገዲፍካዮ ናብ መንገዲ ቀይርካ ማለት እዩ፣ ዕላማ ቀይርካ ብዘየገድስ። ሕጂ እቲ ቃልሲ እዚ ናይ ብርጌድ ንሓመዱ ኣብ ደም ኣብ ህይወት ምቅትታል ተበፂሑ በፂሕና። ሕጂ ኣነ ኣብ ህይወት ክበፅሕ ምዃኑ፣ ኣብ ህይወት ምጥፍፋእ ክበፅሕ ምዃኑ ይፈልጥ እየ ፅቡቅ ገይረ፣ ይፈልጥ ነይረ ፅቡቅ ገይረ ማለት እዩ። ሕጂ ዘርእሰናይ ዓርከይ፣ ንስኻ ከምቲ ቀደም ዳውን ዳውን ዘሎ መሲልካ ኣሎ። ሎሚ ወይ ክንስዕር ወይ ክንሰዓር እዩ እቲ ቃልሲ። ኣብ ህይወት ናይ ኣሕዋትና ኣብ ህይወት ናይ ብፆትና እንተበፂሑ ከዓ ዘርእሰናይ ስቕ ኢልካ ሰብ ኢኻ ኖ፣ ከማኻ ሰብ ከማይ ሰብ እንተ ደኣ ሞይቱ እዚ ዋጋ ኣለዎ ፅባሕ ንግሆ። እዚ ቃልሲ እዚ ከዓ ደው ዝብል ቃልሲ ኣይኮነን። ብሓደ ክልተ ስለ ከቲርካ ዝቐተልካ ወይ ንሓደ ሰብ ከቲርካ ስለ ዝቐተልካ ደው ዝብል ቃልሲ የብልናን። ስለዚ ዘርእሰናይ ዓርከይ ተዳሎ፣ ንስኻ ተዳሎ፣ ብዝከኣለካ ዓቕምኻ ኣፅዋርካ ሓዝ። ጉዳይ ተበጊሱ እዩ። ዋላ ሓንቲ ንድሕሪት ንብለሉ ምክንያት የለን። Thank you ስለቲ ዝሃብካኒ ዕድል። ፅብቕቲ ፅብቕቲ ፅብቕቲ። ንስኻ እውን ምፃእ፣ ኣነ ከዓ እንታይ ሒዘ ይፀንሓካ ምፃእ። ትኸምኡ ምብራህ ግን ፅቡቅ እዩ፣ እቲ ህዝቢ እውን ክፈልጦ ኣለዎ። ስለዚ ባዕልኹም ገዛ ገዛ እንዳኣተኹም ዘምፃእኹሞ ናዕቢ ሓንሳብ ፅናሕ። ባዕልኹም ገዛ ገዛ እናኣተኹም ኣዕለሊኩም ኣቑለሊኩም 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 እቲ ጉዳይ ኣሳዊርኩሞ ኣብ ደረጃ እዚ በፂሑ ኣሎ ድዩ? እወ ንስኻ ፈክር፣ ዝኸማኻ ይፈክሩ። እቲ ዝብፃሕ ከዓ ኣለና፣ ተዳሊና ኣለና። Thank you። ፀገም የለን፣ ብሓደ ኣለና። ዝከኣለኒ ዕጥቀ ሒዘ ክብገስ እየ፣ ዝከኣለኒ ዕጥቀ ሒዘ ክብገስ እየ። ተዳሎ፣ ኩሉ ብጉስ እዩ ዘሎ። ንስኻ ከዓ ኣፅዋርካ ዕጠቕ ዝዓርከይ። Thank you። እወ እወ፣ ኣነስ ሕጊ ዓጢቐ ዘለኹ ዛ እንታይ ክዓጥቀሉ ማለት ኣብዚ ዝኾነ። Thank you። ከም ቀደም ዳውን ዳውን ኣብ ጀነቫ የለን። ዘርእሰናይ ዓርከይ ዕጠቕ፣ ተጠንቀቕ፣ ተዳሎ ብለካ ኣለኹ። Thank you፣ ባይ ባይ። ፅቡቅ እዩ። ሕጂ እንታይ መሲልኩም ክንፈልጦ ዘለና፣ ክንፈልጦ ኣለና። ድሓንካ ዝሓስበልካ ሰብ ከተንፍስ ክዛረብ ኣለዎ። እዚ ንባዕሉ እኹል ኢንፎርሜሽን እዩ፣ እኹል መረዳእታ እዩ። ተጠንቀቕ፣ ንዘርእሰናይ ኣይኮነን፣ ብሓፈሻ ነቲ ሃገረይ ዝብል ህዝበይ ዝብል ተጠንቀቕ፣ ክትቅተል ኢኻ። ዓጢቕና ኢና ክትቅተል ኢኻ ተጠንቀቕ ተኢሉካ ክትሰምዖ ኣለካ። ከላስ ኢሎም እዮም ከላገለ ኣይኮነን። ትጥንቀቕ፣ ሕግኻ ተኸቲልካ ትሕሉ፣ ቀተልትኻ ትፈልጥ፣ ክቐትሉ ዝደልዩ ዘለዉ ሰባት ሰነድ ትሕዝ፣ ንፈልጥ ኣለና እዚ። ስለዚ ኖ ኖ ኔበሎም ኔበሎም ኣውርዶ ኣይኮነን፣ ክዛረብ ኣለዎ፣ ክፍለጥ ኣለዎ፣ እንታይ ይንበብ ኣሎ ክፍለጥ ኣለዎ። ትማሊ ቅድሚ ትማሊ ኣብ እስራኤል ሰብ ብኻራ ሓሪዶም ሎሚ ሓደ ሰብ ኣቢሉ ኣሎ። እቲ ትማሊ ተሓሪዱ ዝነበረ እንተሞተ ንሕና ኣይቀተልናን፣ ከምዚ እንድዩ፣ ከምዚ እንድዩ፣ እንቋዕ ዘይገበርናኩም፣ ኩሉ ኮሜንት ኣንብቡ። ገና ክንቀትል ኢና ተጀሚሩ ይብሉ ኣለዉ። ትጅምር ውዒሉ ትጅምር ይሕደር። ናይ ኤርትራውነተይ ማንም ሰብ ክሳደይ ከድንነኒ ይክእልን። ኣነ ኤርትራዊ እየ። ሕቡን ኤርትራዊ፣ ሓሳበይ፣ ሃመይ፣ ቀልበይ ኤርትራዊ እየ። ኣብ ስደት ዝነብር እውን ብኤርትራዊ እየ ዝነብር። ሽዑ ነዚ ኢሉ ክቐትለካ መፅእ፣ ምፅእ ውዒሉ ምፅእ ይሕደር። ክፉት እዩ። ክቐትሎ ኢለ ኣይብገስን እየ። ስቕ ኢለ ከዓ ኣይቅተለሉን እየ። ኤርትራውነተይ ከሰናብደኒ፣ ባንዴራይ ከሰናብደኒ ግን ኣይክእልን እዩ። በርባዕቲኡ ኣንጎሎ ኣብ ባንዴራ ሰቒለ ክኸይድ፣ ኣብ መኪና ሰቒለ ክኸይድ እቲ ባንዴራ። ኣብዚ ፕላስተር ገይረ ልሒመ ሰቒለ ክኸይድ። እቶም ዘለኽዎም ዓዲ ጥራይ እዮም እዚ ባንዴራ ኣውርዶ፣ ባንዴራ ጌርካ ምኻድ ክልኩል እዩ ኣብ ጎደና ክብሉኒ ዝኽእሉ። ማንም ሰብ ከማይ ስደተኛ ክኽልክለኒ ይክእልን። በዚ ፍኒስትራ ኣውፅአ ክንበልብሎ እዮም ገለ ዝኸውን ባንዴራ። ተሰርነቐ ይሰርነቕ። ሽዑ እቲ ምፍርራህ ክንሪኦ ኢና። ሽዑ ቃልሲ ትግራይ ድዩ ንኤርትራ ኣትዩ ክስዕር? ኤርትራዊ እዩ፣ ሃገራውነቱ ክሕሉ፣ ከምቲ ንብሎ ጭርሖና ክንዲ እምባ ዝኸውን ሓይሊ እንተለና ክንዲ ጭራም ኣይንወስድን፣ ክንዲ ጭራም እንተኾነት ሓይልና እውን ነታ ጭራምና ኣይንህብን። እታ ቃልስና እዚኣ እያ። ናይ ኤርትራዊ ቃልሲ ክንዲዚኣ ኣይንህብን፣ ክንዲዚኣ ኣይንወስድን እያ። ንእሽተይ ቁልዒ ኣይንወስድን፣ ንእሽተይ ቁልዒ ኣይንህብን። በዚ ኣሚኑ ዝኸይድ ኤርትራዊ እዩ። ምፁ ሕጂ ዓወንወን በሉ። ፈልጥ ኢና እኮ። ሕጂ እንታይ ይግበር ኣብ ኤውሮፓ? ፅባሕ ድሕሪ ፅባሕ ተኸታተሉ። ፅባሕ ድሕሪ ፅባሕ እንታይ ይግበር ኣብ ኤውሮፓ ተኸታተሉ ኢኹም። ስለምንታይ እዚ ሕጂ ቅድሚ ትማሊ ሓደ ሃገራዊ ብኻራ ሓሪዶም ኣይፈለጦምን። ሎሚ ኣጋጢሙ ኣሎ። ፅቡቕ ኣይተረኽበን፣ ሕማቕ ኣጋጣሚ እዩ። እንታይ ይገብሩ ኣለዉ ግን? ከምዚ ይብሉ ኣለዉ። ሕጂ እውን እዚ ክዛረቡ ክትሰምዖም ኣለካ። ኣይንፍርሃዮም። መጎተ ግጠም። ኣነ የበሎም፣ ኣነ የበሎ ኣይኮነን። ከምኡ እንዳበለ ይበዝሕ። የበሎም፣ የበሎም፣ የበሎም ትብል። ኦሬዲ ንሶም ኣብ ምቕታል እዮም ዘለዉ። ነፍሰ ገዳያት በቃ ዕንክሊል። ምክንያቱ ንኤርትራዊ ቅተሉ ሕነ ኣደ ትግራይ ፍደዩ ተባሂሎም መልእኽቲ ተዋሂቦም ኣብ ሽወደን ብኣካል ርኢና ኢና፣ ሰሚዕና ኢና። ቴንዳ ክቃፀል ከሎ ኣደ ትግራይ ፀባ ስተይ ሕነ ክተፈድዩ ይብሉ ነይሮም። ቴንዳ ስለ ዘቃፀሉ። እዚ ሰብ ክፈልጥ ኣለዎ። ነዚ ተረዲና ክንዛረብ ኣለና። ዝኒኦ በሎ ገለ ይትበሎ። ተኻታዕ። ቴምቦ ጌርካ፣ ናቱ ታይም፣ ናትካ ታይም ጌርካ፣ ተኻታዕ። ዝብፃሕ ከዓ ብፃሕ እዩ። ትርብሸና ዘለኻ ሓቀይ ሳህለ፣ መን ኢኻ ሽም ሙዚቃኻ ገዛኻ ኬድካ ስማዕ፣ ወይ ኣብ ሚት ጌርካ ስማዕ፣ ወይ ወፂኻ ስማዕ። ድሕር ፀሊእካ እዚ ሓሳብ ትወፅእ። ናባኻ ኩሩዕ ኤርትራዊ። ኦኬ፣ ሰላም መጀመርያ ኩላኩም። መርሓባ። ዝወዲ መልሲ ሂብካ ኢኻ፣ ኣኹለ እዩ። ተተረዲእዎ ረዳእዮ፣ ዘይተረድኦ ከዓ ዝኾነ ዝዛረቦ ዝነበረ ፈኸራ ንኻልኦት ኣብ ስምዒት የእትዩ ከቃትል እዩ እምበር፣ ምክንያቱ እዚ ኣብ ሮማ ኣሎ ክብል ነይሩ። ኣብ ሮማ ኣሎ ሃገራውያን ሊቀትል፣ ክቀትል ደልዩ ከይዱ ቅተሎም። እንታይ ኣቶ ሰብ ንኻልእ ኖ፣ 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 ኖ። ተዳለዉ እኮ ኢሉ ንሱ። ኣብ ዝኾነ ሲ ንቀትል ኢና ተዳለዉ። ኣብ ኩሉ ዓለም ዘለኻ ኤርትራዊ እቲ ትእዛዝ ናቶም ንሱ እዩ። ነብስኹም ሓልዉ፣ ተጠንቀቑ ኢና ንብል። ሕጂ ንዘርሰናይ ኣይኮነን ካብ ሮማ መፂኡ ንዙሪክ ክቐትል እኮ። ንሱ ብሓፈሻ ኢሉ፣ ንዓይ ኣይኮነን። ብሓፈሻ እዎ፣ ተዳለዉ። ሓፈሻዊ እዩ፣ ተረዲእኒ ኣሎ እኮ። እዚ ቃልሲ ናቶም ናይ ወያነን ሓደ ቃልሲ። ኣደ ወያነ ኡይ ትብል ዘላ ሕጂ፣ ደቃ ክነግረካ፣ ሰላም ከሎ እቲ መሬት፣ ሕጂ ዘላቶ ትግራይን እቲ ቅድሚ እቲ ኲናት ዘላቶን ትግራይን ሰማይን ምድርን ኣበይ ኣምፂኦም፣ ኣበይ ጉሒፎሞም ኣለዉ ረኣዮሞ። ተተኣከቡ መንእሰያት ተረኣዩ ዓይኖም ሸኺርዎም ኣብ ኲናት ኣሊኾሞም። ዝመለስዎ መሬት የለ፣ ከም ሃገር ኣይፀውዕዋ። ኣብታ ዝነበራታ ክልል ከምኣ ከላ ካብኣ ትኸፍእ ገይሮም ብመንእሰያት ኣጥፊኦም ገዲፎም ኣለዉ። ሕጂ እውን ብርጌድ ንሓመዱ እውን ዕላማ ዘይብሉ ቃልሲ ከይድ ኣሎ። ልክዕ እታ ቃልሲ ናይ ህወሓትን እዚኣ ቃልሲ ናይ ብርጌድ ንሓመዱን ሓደ ክትከውን እያ። ምክንያቱ ጎልጎል ሰብ ቀቲልካ ወይ ፈስቲቫል ዓጊትካ ትመፅእ ፍትሒ የለን። ፍትሒ ክመፅእ ተደልዮ እሞ እቲ ፍትሒ ደልይዎ ዘሎ ግንባር እዩ። ሕጂ እዚ ክፍክር ፀኒሑ ካብ ኣብ ዘርሰናይ ንባዝል ክመፅእ እየ ክብል ከይዱ በቲ ዓዱ ዝብሎ ዘሎ ብቀረባ እዩ፣ ምን እዩ ዓደይ ክብል ፀኒሑ ብድፋዕ እዩ ብኡ ገይሩ ይኣቱ ኣብኡ ኣሎ ሰራዊት ኤርትራ። የለውን ብኡ ተዳሎ ዶ ገለ በሎ ዶ ድፋዕ ሒዝካ ኣለኻ ድዩ? እንታይ ተዳሎ ክብለካ? ኣበየናይ ድፋዕ ድዩ ዘሎ ዘርሰናይ? ኣብ ገዝኡ እኮ እዩ ዘሎ። እንታይ ምድላው ኣድልይዎ? ምፃዮ ኣብ ገዝኡ፣ ትኽእልካ ምፃዮ። ኣድረሱ ሓቲትካ ድለዮ። ተዳሎ። እንታይ መድፋዕ ሕጂ ብሬን ድዩ ሕጂ ክፀንሓካ ዋላ ደሽካ? ሕጂ እዚ ድፋዕ ኣፍራዛ ክገዝእ እሞ ድፋዕ ክፍሕር እምበር። ናይዚኦም ካ ገርመካ እዩ። ተዳሎ፣ ተዳሎ፣ ተዳሎ። ኣበይ ኢኻ ክትዳሎ? እንታይ ተዳሎ ዝበሃል እዚ? ሰባት ዘርሰናይ እንታይ ገዝኡ ድዩ ክሕድሮም እዚኦም ሃገራውያን ዝበሃሉ? ወይ ድፋዕ ኣለዎም ድዩ? ወይ በጠሎን መራሕ ሓይሊ ድዩ? መራሕ በጠሎኒ ድዩ? እንታይ እዩ እዚ? ኣይ ናይ ክፍለ ሰራዊት ኣብዚ ኤሮጳ ኣሎ። ጽባሕ ኣፍራዛ ክገዝእ። ስለዚ እዚ ጽባሕ ኣፍራዛ ወዲ እንዳሌላ ሰንዓፈ እንድሕር ኮንካ ሲ፣ ሰንዓፈ እንድሕር ኮንካ ኩላ ውሽጣን ውሻጥያን ትፈልጣ ኢኻ ሰንዓፈ። ብኡ እቶ፣ ኪድ ወዲብካ ዲኻ፣ ተጋዲልካ ዲኻ፣ ዓጢቅካ ዲኻ፣ ብኡ እቶ። ሕጂ እዚኦም 1 ሚልዮን ፈረቓን ዋይ ዋይ ዝብሉ ዘለዉ ስድሮኦም ደቆም ተረዲእካ፣ ኣይ ሃገር ከምፅሎም፣ ኣይ ደቆም ክረኽቡ ኣበላሽ ተሪፎም ኣለዉ። ንስኻ ኸ መንእሰይ ጥፊእካ ጽባሕ ንግሆ በዓል ውፉይ መንእሰያት ኣጥፊኦም ንሶም ምስ ደቆም ኣለዉ። ደብረጽዮን ደቁ ይመትዎ፣ ጌታቸው ደቁ ይመትዎ። ደቂ መንዳመት እዮም፣ ደቂ ድኻታት። መርድእ፣ ካብታ ጎር እስኪ፣ ጽቡቕ ካብታ መርድእ ጎር፣ ካብታ ኣይረኸብናን። ብፌስቡክ መርድእ እብሉ ኣለዉ። ያ፣ ያ። ስለዚ ኣብ ነንሕዲ ገዛ ደም እቲኻ፣ ባእሲ እቲኻ ንኤርትራ ፍትሒ ከተምጽእ ኣላ ከመይ ጌርካ ዘይሕሰብ ነገር እዩ። በየናይ መገዲ፣ ፍትሒ ትደሊ ሰብሲ ከምዚ ዓይነት ከማን ሰብ ቅተል እናበለ ዝኸይድ ሰብ የለን። ያ፣ ያ። ምኽንያቱ ኣብ ኤውሮጳ ተቓሊሸ፣ ተቓሊሸ፣ ቃልሲ ይኮነን ኣብ ኤውሮጳ ተቓሊሽካ። ቃልሲ እንድሕር ደሊኻ ኪድ 30 ዓመት ዲኹ ዝደልካ፣ 2 ዓመት ዲኹ ዝደልኩም እተው። ካብኡ እኒው እቲ ቃልስኹም ክርእይዎ ማለት እዩ። ዩኤል ውረድ ኢልኩም ነይሩ፣ ኣይወረድኩም፣ ኣይርከብኩሞን። እምቧ። በዓል ሕጂ ኢሎም። ኣብ ኤውሮጳ ኮንካ ሲ ፈኸራን ፈኸራን፣ ምናልባሽ ዓሾሽ ኣለዉ፣ ስዕብኹም ኣለዉ፣ ሓርዱ ኣለዉ ሰብ። እቲ ንስድሮም ዝእትውሎም ዘለዉ ደም ግን ኣይፈለጡን። ክንዲ 100 ዶላር ዝሰድሎም ስድሮም፣ ወድኹም ሰብ ቀቲሉ ተኣሲሩ ኣሎ ክሰምዑ መርገም እዩ። መርገም መራግም እዩ እዚ። ያ፣ ያ፣ ዝኾነ እንታይ ገበረት ህዝቢ ምስኪን ናብ ደማት ኣብ ደም ትእትውዎ? እንታይ ዓይነት ፍትሒ ከተምፅኡ ኣለኩም? ፍትሒ ከተምፅኡ እንተደሊኹም ካብ ውረዱ። ፍትሒ ኩሉ ሰብ ዝደልዮ። ኩሉ ሰብ። ዝኾነ ሕፅር ሕፅር እንዳበልና እስኪ እዚኣ እንታይ ኮይና እያ ትምንሐላ? ያ፣ መን ኢኺ? ኣነ ነዚ ውረድ ክብሎ ሓንሳብ ደልየ፣ እስኪ። ነዚ ወዲ እ? ውረድ ክብሎ ደልየ፣ ነዚ፣ ህዝበይ ዝብል ዘሎ ውረድ ደልኾንካ ደላይ ፍትሒ ኣብዛ ኣይትደይብ ውረድ። ክብረት ተለካ ማለት እዩ። ናብራ ክግበር እየ፣ ወልፋስ። ወጥዋጥ። መን መውረዲ ዝመደየብን ገሪኩ ዝወርድኹም ዝደየብኹም ዘይፈለጥኩ ሳብ ዝደየብን ክትወርድን ክትደየብን። ብፅብፅ። ቋሓሚት። ክብርኻ ሓልዊ። ዋ። ኢልክን ፃሕገርገር ትብላ። ቆኛ፣ ቆኛ፣ ቆኛ ትብላ። ኣፍኡተን። እንታይ ፖለቲካ ፍልጥኪ ንስኺ ጫቕ በሊዕ ዘይትድቅሲ? መን መውረዲ ዝመደየብን ገይሩኪ? ዝወርድኹን ዝድይብኹን ዘየለለኽስ? እና ከይተዛረባና። ኣድልየኪ ወሪድካ ሓሳብካ ሃቢ። ኣየድልየክን ስቕ በሊ። ወጣም። ናባኸ መትከላዊት እሞ? ሰናይ ከመይ ውዕልኩም ኤርትራውያን ኣባልና? ኣቦይ ድዩ? ሰሊም እዩ። ከመይ ወዲ ሸውዓይ? ኣቦይ ድዩ? ኣቦይ ኣውፂእክያ እንዲኺ። ኩሉ ዕሩይ፣ ኩሉ ዕሩይ ድዩ? ኩሉ ፅቡቕ እዩ። ኩሉ ፅቡቕ። መሊቓትኒ ዶ? መሊቓትኪ። እንታይ ደኣ ኮይኖም እዮም እዞም ደቂ ዓድና? ደቂ ጎረቤትናን ደቂ ዓድናን እንታይ ኮይኖም እዮም? ጠምጠም ገልጠምጠም ገልጠምጠም ይብሉ። ምኽንያቱ እቲ ኩነታት ሰሚዕክዮ ትህልዊ ኣለኺ። እዚ ናይ፣ ኣብዚ እስራኤል ዘጋጥም ዘሎ ግደፉ ኢልና ክንደይ ግዜ፣ ክንደይ ግዜ ንዛረብ። ሰሚዕክዮ ክትርእሲ ብዝኾነ ሓቂ ዶ? ያ፣ ያ፣ ሰምዖ ጸኒሐ። እንታይ ድዩ? ኩሉ ግዜ ሰብ ተዛሪብካዮ እንድሕር ዘይሰምዕ ኮይኑ፣ ወላ ሓንቲ ክትገብሮ ትኽእል ነገር የለን። ጀስት ነብስኻ ክትከላኸል ኣለካ ማለት እዩ። ኦፍ ኮርስ፣ ንሕና ክንቀትል ክንሃርም ኣይንደልና። ታሪኽና ከም ዝሕብሮ ከማን ካብ ቀደሙስ፣ ኤርትራሲ፣ ተጠቃዒት እምበር ከተጥቅዕ፣ ሓሲባን ክስታይ ገይራን ኣይትፈልጥን እያ ማለት እዩ። ነብሰ ምክልኻል ጥራሕ ትገብር ከም ሃገር እምበር፣ ክስታይ ክትገብር ርኢና ኣይንፈልጥና ማለት እዩ። ከምኡ ዓይነት ታሪኽ የብልናን። ንካልኦት ሃገራት መሰለን ክንግህስ ወይ እውን ኲናት ክንገብር ገለስ ከምኡ የብልናን ማለት እዩ። እቲ ዝመፀና ግን ንከላኸል ጥራሕ ኢና። ስለዚ ንሕና ከም ኤርትራውያን ነቲ ዝመፀና ብንቕሓት ጠሚትና ነቲ ብሕጋዊ መሰረት ዝኸይድ ናብ ሕጊ፣ ነቲ ካብ ሕጊ ወፃኢ ዝኾነ ከዓ ነብስኻ ምክልኻል ዝበሃል ነገር ኣሎ ማለት እዩ። ኩሉ ሰብ ነብሱ ክከላኸል ኣለዎ። እዚ ሕጂ ክሰምዖ ዝፀናሕኩ ኣነ ብጣዕሚ ገሪምኒ። ከመይ ዝበልዎ ፍጡር ምዃኑ እንድዒ ወላ ክርድኣኒ ኣይከኣለን። ባይ ዘ ወይ ብጣዕሚ የቐንየልና ቢንያም በራኺ፣ ኣብ ሮማ ትቕመጥ ነጊርካና ኣለኻ ሽምካን ኣድራሻኻን። እቲ ዝተዛረብካዮ ከዓ ሰሚዕናዮ ኣለና። ፅቡቕ ዘረባ እዩ። ፅቡቕ እዩ ማለት ኣገዳስነት ኣለዎ እቲ ዝተዛረብካዮ። ቴንክ ዩ። እቲ ማለት ሓደ ሰብሲ ዝሓስቦ ክዛረብ ከሎ ኩሉ ግዜ እዚ ክሳይ ክትገብሮ ኣለካ ማለት እዩ። ኣብ ሕጊ ንኸተቕርቦስ መረጋገፂ ይህልወካ ወይ እውን ጭብጢ ይህልወካ ማለት እዩ። ስለዚ የቐንየልና ስለ ከምኡ ኢልካ ምዝራብካ። ሰብ ክትቀትል ምሕሳብካ ገበን ምዃኑ ብዘይምፍላጥካ ኣነ ብጣዕሚ ተሕዝነኒ ማለት እዩ። ንስኻ እኮ ሰብ ኢኻ። ሓደ ሰብ ኮይኑሲ ሰብ ክቐትል እየ ክብል ከሎስ ኣብ ከመይ ዓይነት ስነ ልቦና ተሸሚሙ ኣሎ ባዕሉ ካብ ዘረብኡ ጥራሕ ክትዕዘቦ ትኽእል ማለት እዩ። እቲ ናቱ ስነ ልቦናሲ ከመይ ባይታ ዝዘበጠ ምዃኑስ ይርዳእካ ማለት እዩ። For me you are loser ማለት እዩ። ወላ ሓንቲ ዘይብልካ ኢኻ። ሰብ ክትቀትል እንድሕር ትሓስብ ኣለኻ ኮንካ ንሰብ ምስ ቀተልካዮ ብድሕሪኡ ንዓኻ እንታይ ዓይነት ፍርዲ ይፅበየካ ኣሎ ከዓ ክትፈልጥ ክትክእል ኣለካ ማለት እዩ። ወረ ኣነ ዝገርመኒስ ነዛ ሂወቶምስ እንታይ እዮም ሒዞምላ? ሰብ ክቐትል ኢልካ ኣሎ እዩ ዘረባ። እንታይ ስለ ዝሓዙላ እዮም? ክትቀትል ክትመፅእ ከለኻ ክትቐትሎ ዘለኻ ሰብ ከዓ ንክቐትለካ ምዃኑ ክትፈልጦ ኣለካ ማለት እዩ። ስለዚ ምቕታል ፅቡቕ ኣይኮነን። ሕጂ እውን ግደፉ ኢና ንብል ማለት እዩ። ግደፉ። ተዘይገዲፍኩም ከዓ ፀገም ዘለዎ ኣይኮነን። ክትቀትሉና ክትመፁ ከለኹም ኩሉ ግዜ ቀቲልካ ጥራይ ትኸይድ ማለት ኣይኮነን። ክትቀትል ክትመፅእ ከለኻ ክትቅተል ከም ትኽእል ከዓ ክትፈልጥ ክትኽእል ኣለካ ማለት እዩ። ሕጂ ኤርትራዊ ናይ መወዳእታ በፂሕና እዩ። ወላ ሓንቲ ምሳኹም ሲክሚክ ትበሃል የለን ማለት እዩ። ተዛሪብናኩም ኣይሰማዕናን ኣይሰማዕኩምን። ተዛሪብናኩም ኣይሰማዕናን ኣይሰማዕኩምን። ኦይ። ኖ ኖ፣ ድሓን ሚት ከይገበራ ኣትዩ፣ ሚት ከይገበራ። ኣቢ ጓል ትግራይ፣ ኣቢ ጓል ትግራይ ኢልካ ተማዓቲ ወደ ሚክሮራ እስካ። ተዛሪብና ኣይሰማዕኩምን፣ ተመኺርኩም ኣይሰማዕኩምን። ስለዚ እቲ መከራ ባዕሉ ክመኽረኩም ኣለዎ ማለት እዩ። እቲ ዝወረኩም ዘሎ ብኸምኡ ኢኹም ክትሰምዑ ትኽእሉ ማለት እዩ። ንስኻትኩም ሲ ከምዚ ናይ ሓይሊ ብሓይሊ ኢኹም ትኣምኑ፣ ሓይሊ ከስምዓኩም ዝኽእል። So ኣብቲ ናትኩም ደረጃ ወሪድና በቲ ትርድእዎ ቋንቋ ብኡ ክንረዳእኩም ኢና ማለት እዩ። ንሕና ከዓኒ ምክንያቱ ኣማራፂ የለን። ንሕና ኣብ ስነ ሓሳብ ኢና ንኣምን። ነቲ ስነ ሓሳብ ግን ንስኹም ካብ ዘይተቐበልኩሞ ኣብቲ ናትኩም ደረጃ ወሪድና ብሓይሊ ከዓኒ ክንረዳእኩም ክንፍትን ኢና ማለት እዩ። ምክንያቱ ሓደ ሰብ እንዳቐተልካዮ ክስታይ እንዳገበርካዮ ወላ ሓንቲ ነገር ስቕ ኢሉ ዝርእየካ ኣሎ ኢልኩም ትሓስቡ ኣለኹም እንተኾንኩም ጌጋ እዩ፣ ጌጋ እዩ ማለት እዩ። ኣነ ክትቀትለኒ ክትመፅእ ከለኻስ ኣነ እንታይ ምድላዋት ኣለኒ ከዓ ክትፈልጥ ክትክእል ኣለካ ማለት እዩ። ክትቀትለኒ ክትመፅእ ከለኻ ክቐትለካ ምዃነይ ክትፈልጦ ክትክእል ኣለካ። ፒሪየድ፣ ኣርባዕተ ነጥቢ። ካብ ከምዚ ምቅትታል ወፂኻ ግን ኣብ ምርድዳእ እንተትኣምኑ እስኹም እቲ ትኣምንሉ ዕላማ ሒዝኩም ትኸዱ፣ ንሕና እቲ ንኣምነሉ ዕላማ ሒዝና ተኸባቢርና እንተንኸይድ ዝበለፀ ነይሩ ማለት እዩ። ኣነ እቲ ቀዳምነት ዝሰርዖ ነዚ እዩ። እዚ ክትገብሩ እንድሕር ደይክኢልኩም ግን ፀገም ዘለዎ ኣይኮነን። ናይ ሰዓርን ተሰዓርን እዩ ገለ መለ ኢልኩም ኣሎ ንፉይ። So ንሕና ዲና ክንስዕር ከም ሃገር ክንህሉ? ህዝቢ ኤርትራ ድዩ ርእሱ ሓፍ ኣቢሉ ኤርትራዊ ኮይኑ ኣብ ሃገሩ ቀሲኑ ክነብር? እስኹም ዲኹም ዓባይ ትግራይ ክትምስርቱ? እቲ ርብርብ ኣብቲ ነዊሕ ገዞ ክንሪኦ ኢና ማለት እዩ። So ኣብኡ የራኽበና ምሳኹም። ኣነ ከምቲ ነቶም ዳርክ ፊቸር ዝበልኩም ቅድሚ ሕጂ ኣብ ባይታ ሰብኡት ኮይንኩም ኣብቲ ግንባር ንራኸብ ዝበልኩም ምሳኹም ካብታ ግንባር እታ ባይታ የራኽበና ማለት እዩ። ክትቀትሉና ክትመፁ ከለኹም ከመይ ጌርና ንቐትለኩም ሽዑ ንረኣይ ኢና። Thank you ሰኒ ሓወይ።